እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ወትሪ ሓሙስ ሰዓት 8 ምሸት ኣብ ሳተላይት ናይልሳት 11678 ሜጋሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራሲያዊ ለውጢ ኣብ ኤርትራ ንምርግጋጽን ብግዱሳት ኤርትራውያን መንእሰያት ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ርሑስ ዓውደ ዓመት ኩላሁም ኤርትራውያን። እዚ ሓድሽ ዓመት፣ ዓመት ሰላምን ራህዋን ይግበረልና። ኩሉ ኤርትራዊ ናብ ዓዱ ዝመለሶ ይግበሮ። ወልቀ መላኺ ዝጠፍኣልና ይግበሮ። እሱራት ዝፈትሑ ዓመት ይግበሮ። ካብ ሃፍትሁም በይሉል። ርሑስ ሓድሽ ዓመት ንመላእ ህዝቢ ኤርትራ ኣብ ውሽጥን ኣብ ደገን። ሎሚ 1 ጥሪ 2015 ዓመት ሰላምን ፍቕርን ቅሳነትን ክትኮነልና ንምነ። ምስ ሬድዮ መድረኽ መደብ መንእሰያት ኢኹም ዘለኹም ክቡራት ሰማዕትና። ናይ ሎሚ መደብና ብሰናይ ደበሳይ ካብ ዝተባህለ ተኸታታሊ መደብና ጻውዒት መንእሰይ ንመንእሰያት እትብል ኣርእስቲ ዝመጸና ጽሑፍ ሳሙኤል ገብረ ህይወት ከቕርበልና እዩ። ካብኡ ቀጺሉ ድማ ምስ ወይዘሮ ሰላም ኪዳነ ዝገበርናዮ ዕላልን ከምኡ እውን ጻውዒት ዓርቢ ሓርነት በዚ ኣጋጣሚ እዚ ከነቕርበልኩም ኢና። ኤዲ ተስፋይ ከም ኩሉ ግዜ መደብና ክድምድመልና እዩ። ሰናይ ምክትታል። ሓድሽ ዓመት ምስ ሓድሽ ህይወት፣ ራህዋ ኹነልና ሰላም ቅሳነት፣ ንቀበላ ብሓጎስ ብደስታ፣ ፌስታኹም ፌስታ ይደርጓሕ ዕልልታ። ሰላም ዝኸበርካ ህዝቢ ኤርትራ። ኣብዚ መላእ ህዝቢ ኤርትራ ብሰንኪ ተደራራቢ ሞትን መቕዘፍትን ዕሸላት ደቁ ኣብ ዓሚቕ ሓዘን ተሸሚሉ ዝርከብ እዋን፣ ዓመፀኛ መራሒ ስርዓት ህግደፍ ከምቲ ልሙድ ሓሶትን ብድዐን ዝመልኦ ቃለ መሕትት ኣካይዱ ኣሎ። ህዝቢ ኤርትራ በዚ ን23 ዓመታት ዝሰምዖ ኣጉል መብጽዓ ከይተደናገረ፣ እንታይ ደኣ በቲ ኣብ ነፍሲ ወከፍ ቃለ መሕትት ዝሰምዖ ክቱር ንዕቀትን ብድዐን በቲ መዓልታዊ ዝወርዶ ዘሎ ዓመፅን ተደሪኹ፣ ካብዚ ንዓመታት ሓይርዎ ዝርከብ ምልካዊ ምሕደራ ሓራ ንምውጻእ ነቲ ድሮ ጀሚርዎ ዘሎ ህዝባዊ ኣብያ ኣብዚ ንኣትዎ ዘለና ሓድሽ ዓመት ብምሕያል፣ ነቲ ንዕለት 3 ጥሪ 2015 ተጸዊዑ ዘሎ ናይ ታዕሊም ጻውዒት ብምብርዓን ሓርነቱ ንምውናን በርቲዑ ክቃለስ ዓርቢ ሓርነት ትጽውዕ። ርሑስ ሓድሽ ዓመት 2015 ንኹልና። ፕሮጀክት ዓርቢ ሓርነት። ሓድሽ ዓመት ምስ ሓድሽ ህይወት፣ ራህዋ ይኹነልና ሰላም ቅሳነት፣ ንቀበላ ብሓጎስ ብደስታ፣ ፌስታ ይኹን ፌስታ ይደርጓሕ ዕልልታ። ንውሽጥና ነንጽሕ፣ ሕማቕና ንእለ፣ ይቕረ ንበሃሃል፣ ሓቢርና ንዕለ ንሳነ ንፋቐር። ዝሓመመ ክፍወስ፣ ዝጓየ ክድበስ፣ ምፍልላይ ከበቅዕ፣ ህይወት ቀደም ክምለስ። ባህግና ክሰምር እቲ ትምኒት ኩልና፣ ሕሕማቕና ንዕለ ጋህዲ ከውን ሓሳብና። ኦ፣ ክሰምር ሓሳብና። ሽግር ዓዲ ክርሕቕ፣ ኩሉ ኸውን ሰላም። ካሕካሕ ክብል ጸገም ክመጽእ ጥዑም እዋን። ሰናይ ክትኮነልና ምስ ሙሉእ ቅሳነት፣ መንፈስና ሐዲስና ንቀበል ሓድሽ ዓመት። ሓድሽ ዓመት። ዝቖረረ ሕማሙ። ሓድሽ ዓመት። ዝጠመየ ክጸግብ። ሓድሽ ዓመት። ጥዑም ዘመን ክምለስ። ሓድሽ ዓመት። ዝተበተነ ክእከብ። ሓድሽ ዓመት። ሽሻይ ክንቋደሶ። ሓድሽ ዓመት። ሓቢርና ናብ መኣዲ። ሓድሽ ዓመት። ትምኒቶም ክሰምር። ሓድሽ ዓመት። ክበስኑ ወለዲ። For the 2015, I would like to wish all the Eritrean to find peace and harmony where there are conflict and discord, to find freedom where there is slavery, to find joy where there is sadness, to find hope where there is despair, and to see the light at the end of the darkness. I wish that soon the suffering that they are facing in the Sinai Desert, in the camp in Sudan, in Ethiopia, in Israel, in Libya, crossing the Mediterranean Sea, and all around the world will end soon. I wish for them a change of the situation in Eritrea and the end of the dictatorship, so that divided family can be reunited, the mother can stop crying, the children can grow in their homeland. And I wish them the courage and wisdom to act for justice and truth. ሓድሽ ዓመት ምስ ሓድሽ ህይወት፣ ራህዋ ይኹነልና ሰላም ቅሳነት። ንቀበላ ብሓጎስ ብደስታ፣ ፌስታ ኹን ፌስታ ይዶርጓሕ ዕልልታ። ውሽጥና ነንጽህ፣ ሕሕማቕና ንእለ፣ ይቕረ ንበኻኻል፣ ጸላኢና ፈላለ። ሓጻር እንድያ ህይወት፣ ጣዕማ ነስተማቕር፣ ጸጽቡቑ ንሕሰብ፣ ንሳነ ንፋቐር። ዝሓመመ ክፍወስ፣ ዝጓሃየ ክድበስ፣ ምፍልላይ ከብቅዕ፣ ህይወት ቀደም ክምለስ። ባህግና ክሰምር፣ ትምኒት ኩልና፣ ልብና ነቕንዕ፣ ጋህዲ ኸውን ሓሳብና። ኦ፣ ክሰምር ሓሳብና። ሽግር ዓዲ ክርሕቕ፣ ክኾነልና ሰላም። ካሕካሕ ክብል ጸገም ክመጽእ ጥዑም እዋን። ሰናይ ክትኮነልና ምስ ሙሉእ ቅሳነት፣ መንፈስና ሐዲስና ንቀበል ሓድሽ ዓመት። ሓድሽ ዓመት። ዝቖረረ ሕማሙ። ሓድሽ ዓመት። ዝጠመየ ክጸግብ። ሓድሽ ዓመት። ጥዑም ዘመን ክምለስ። ሓድሽ ዓመት። ዝተበተነ ክእከብ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ጻውዒት መንእሰይ ንመንእሰያት። ዝኸበርኩም መንእሰያት ኣሕዋት ሓት፣ ኣብ ውሽጥን ወጻእን እትርከቡ፣ ግዜ ዝበደለና ፍትዋት ደቂ ሃገረይ መዛኖይ፣ ኣብዚ ሓድሽ ዓመት እቲ ንነዊሕ እዋን ናብ ሓንጎለይ ክመላለሰኒ ዝጸንሐ ሕውነታዊ መልእኽትን ሓሳባትን ከካፍለኩም ደስ ይብለኒ። ንሕና ወለዶ ድሮን ጽባሕን ናጽነት መንእሰያት ኤርትራ፣ ዘይከም ትጽቢትን ባህግን ወለድናን ምእንቲ ራህዋን ቅሳነትናን በጃ ዝሓለፉልናን ብኽብሪ ዝወደቑን ሰማእታትና ኣብ ሕማቕ ሃለዋት ንርከብ ከም ዘለና ምስኩር እዩ። እዞም ቅድሚ ሒደት ዓመታት ናጽነት ወይ ኣብ ጽምብልን ጽባሕን ናጽነት ዝተወለድና፣ ኣብ መፋርቕ 20ታትን መጀመርታ 30ታትን እንርከብ መንእሰያት፣ ሎሚ ብሰንኪ ኣብ ሃገርና ሰሪቱ ዘሎ ምልኪ ኣብ ፈቐድኡ ሃገራት ዓለም ተበታቲንና ኣሎና። ኣብ ዓመተ 91 ምስ ናጽነት ዝተወለድና እኳ ድሮ 24 ዓመት ጌርና ኣለና። ወለድና ኣብ ዓዲ ዝነበሩ ይኹኑ ኣብ ቃልሲ ናጽነት ዝተጸንበሩ፣ ደቆም ኣብ ሕቕፎኦም ብሰላምን ቅሳነትን ንኽንዓብየሎም ተማሂርና ፍልጠት ቀሲምና ንነብስናን ስድራናን ክንከውን መብጽዓን ሕድርን ሰማእታትና ተረኪብና ንህዝብናን ሃገርናን ከነገልግል እዮም ተወፍዮም ሰሪሖም። ይኹን እምበር ንሶም ይኹን ንሕና ዘይተጸበናዮ ኣጋጢሙና ኣብ ዕድመ ንእስነትና ብዘይ ዝኾነ ይኹን ንጹር ራእን ተስፋን ኣብ ዕንክሊል ንርከብ ኣሎና። ንፖለቲካዊ ተሳትፎ መንእሰያት ዝዳህሰሰ ዓለማዊ መጽናዕቲ ከም ዘረጋግጾ፣ ኣብ መብዛሕትአን ሃገራት ሳልሳይ ዓለም መንእሰያት ኣብ ባይቶ ሃገሮም ንኽሳተፉ ብውሕዱ 25 ዓመት ዕድመ ክመልኡ ከም ዘለዎም ይሕብር። እዚ ማለት እቶም ኣብ ፈለማ 90 ዝተወለድና መንእሰያት ኣባላት ባይቶን ፓርላማን ኮይንና ንህዝቢ ወኪልና ኣብ ፖለቲካዊ ጉዳይ ሃገርና ክንዋሳእን ኣብ ኩለንትናዊ ውሳኔታት ሃገርና ድምፂ ክህልወናን ይኽእል ማለት እዩ። ይኹን እምበር ኣብ ኤርትራና እትረፍ ብዛዕባ ፖለቲካዊ መሰል ክትዛረብ፣ ብዛዕባ ዕለታዊ ናብራኻ፣ ብዛዕባ እትበልዖን እትሰትዮን፣ ብዛዕባ ቀረብ መግብን ስተ ማይን፣ ብዛዕባ ኤሌክትሪክን መብራህትን ክትዛረብ እውን ፍቓድ የሎን። ኣብ ምልካውያን ስርዓታት ኩሉ ሕቶ ፖለቲካ ስለ ዝኾነ፣ ኣብ ሃገርና ብፍላይ ከኣ ሰብ ብኸብዱ ኣይዛረብን እዩ ብዝብል ጸኒሕ ብሂል ብዛዕባ ዝብላዕን ዝስተን ምዝራብ እውን ነውሪ እዩ። እቲ ዓለማዊ መጽናዕቲ ኣብ ባይቶታት ስርዓታት ዓለምና 1.65 ሚእታዊት ኣብ መጀመርታ 20ታት ዝርከቡ መንእሰያት ከም ዝዋስኡ ክሕብር እንከሎ፣ 11.87 ሚእታዊት ከኣ ኣብ መጀመርያ 30ታት ዝርከቡ መንእሰያት ከም ዝሳተፍዎ ይገልጽ። ዋላ እኳ እዚ ኣሃዝ እዚ ኣብዚ ሓደ ሕምሲት ካብ ብዝሒ ህዝባ መንእሰያት ዝኾኑ ዓለምና፣ ተሳትፎ መንእሰያት ኣብ ፖለቲካ ድሩት ምዃኑ ንምሕባር ዝቐረበ ኣሃዝ እንተኾነ፣ ንዕድመ ኣባላት እቲ ሞይቱ ዝተቐብረ ባይቶ ሃገርናን ካቢነ ሚኒስተራትናን ኣብ ግምት ምስ እተእቱ፣ ማዕረ ክንደይ ካብ ዓለማዊ ምዕባለ ርሒቕናን ድሒርናን ከም ዘለና ዓቢ ምስክር እዩ። ብዛዕባ ዕቤትን ምዕባለን ሕብረተሰብን ብዛዕባ ባህርን ኣበርክቶን መንእሰያትን ዝገልጽ ዘበለ ጽሑፍ፣ መንእሰይ መሃዝን ተባላሓትን ደፋእ ምዕባለን ለውጥን ምዃኑ እዩ ዝገልጽ። እዚ መግለጺ እዝስ ኣብተን ዝርካበን ማዕከናት ዜና ምልካዊ መንግስትናን መርበባት ሓበሬታ ደለይቲ ለውጢ እውን ብዙሕ ግዜ ክደጋገም ሰሚዕናዮ ኣለና። እቲ ዝተርፈና፣ ንሕና እዞም ኣብ ብርክና እነተንፍስ መንእሰያት ድሮን ጽባሕ ናጽነትን ኣብ ምንታይ ሃለዋት ኣለና? ከቢቡና ካብ ዘሎ ኩነታት ብኸመይ ክንናገፍ ንኽእል? ካብ ከበባ ህልቂትከ ብኸመይ ክንወጽእ ንኽእል? ካብቲ ከበባ ንምውጻእ እንታይ ክንገብር ኣለና? ወይ እንታይ ክንገብር ይግብኣና? ዝብል ዛዕባ ምስልሳል እዩ። ዕድልና ኮይኑ፣ እዚ ናጽነት ሒዙ ዝመጽኣና መንግስቲ፣ ብኹለንትናና ምእዙዛት ኮይንና እናተለኣኽናዮ፣ ብግዝኣተ ሕጊ ከመሓድረና ኣይከኣለን። ብሕድርን መብጽዓን ሰማእታትና እናመኽነየ፣ ናብ ዝደለዮ ዋኒን ልኢኹና፣ ተላኢኽናዮ ኸኣ። ተምሃሮ ካልኣይ ደረጃ እናሃለና፣ ኣብ ንኡስ ዕድሜና፣ ክረምቲ መጸ መሬትና ከነልምዕን ኣኽራናትና ክንገርብን ናብ ፈቐዶ ከባቢታት ሃገርና እናተጓዓዝና ኣብ ማእቶት ተዋሲእና። ዋላ እኳ ምሉእ እንተዘይኮነ፣ ኣብ ገሊኡ ከባቢታት ብመጠኑ ንጻዕርናን ተሳትፎናን ዝምስክር ውሱን ውጽኢት ስለ ዝረኣናስ በዛ ኣበርክቶ እዚ ብመጠኑ ንደዓዓስ ኢና። ኣቦታትና ናጽነት ሃገር ከረጋግጹ፣ ኣያታትና ኸኣ ልዑላውነት ሃገር ከውሕሱ ተወፍዮም። ንሕና እውን እግሪ እግሮም ስዒብና ደጊፍናዮም። መላኺ ንዝኣጎዶ ሓዊ ከነጥፍእ ትምህርትና ሓዲግና ክንሳተፍ ቅሩብነትና እውን ኣርኢና። ስለዚ ኸኣ መላኺና ንግርህነትን ንጽህናን ህዝብና መዝሚዙ ኣብ ፍጹም ጊላነት ክቖርነና ዝዓጠቐ። እቲ ንፖለቲካዊ ተሳትፎ መንእሰያት ዝዳህሰሰ ዓለማዊ መጽናዕቲ ኣብ ብዙሓት ሃገራት ሳልሳይ ዓለም ፖለቲካዊ ኣግልሎ መንእሰያት ከም ዘሎን መንእሰያት ግዳይ ሕሱም ድኽነትን ሽቕለት ኣልቦነትን ከም ዝኾኑ፣ መጻኢ ዕድላቶምን ተስፋኦምን ጸልሚቱ ኣብ ሽግር ከም ዝርከቡን ይሓበን። እዚ ርኽበት እዚ ንመንእሰያት ድሮን ጽባሕን ናጽነት ንዓይን ንኸማኹምን ኣብ ግምት ዘእተወ ከይኮነ ከም ዘይተርፍ ርጉጽ እዩ። ኩላትና ከም እንፈልጦ መንግስትና ብዓበይቲ ኣሕዋትና ጀሚሩ ናይ ግዜ ገደብ ኣብ ዘይብሉ ግዱድ ሃገራዊ ባርነት እንተዘይኮይኑ ኣብ ፖለቲካዊ ኮነ ቁጠባዊ ኩነታት ሃገርና ክንዋሳእ ዕድል ኣይሃበናን። ሃገራዊ ባጀትና ኮነ ሃገራዊ እቶት ጸጋታትና ክንደይ ምዃኑ ብፊደልን ኣሃዝን ሰሚዕና ኣይንፈልጥን። ኣብዚ ሒደት ዓመታት ኣብ ዕዳጋ ናይ ዝወዓለ እቶት ዕደናዊ ንጥፈታት ካብ መርበባት ሓበሬታ መሻርኽቲ ጥራይ ኢና ፈሊጥናዮ። ንሕና ግቡእ እምበር መሰል ስለ ዘይብልና እቲ ሚልዮናት ዶላራት ብጽሒት መንግስትና ኣበይ ከም ዝኣተወ ንፈልጦ የብልናን። ብሓጺሩ ኣገልገልቲ እምበር ተገልገልቲ ኣይኮናን። እዚ መሰል ዘየፍቅድ ግዱድ ባርነት ከኣ እዩ ነያታትናን ንወለዶናን ካብ ሃገር ዘንፍጾም ዘሎ። ስለዚ ንሕና እዞም ዲናሞ ለውጥን ምዕባለን እንስመ ከም ናይ ለውጢ ሓይሊ እንምሰል መንእሰያት መሰልና ከነኽብር ክንበራበር ኣለና። ወለድና ዋላ እኳ ውሑስ ለውጢ ከረጋግጹልና እንተዘይበቕዑ ኣብ ዕድሚኦም ተቓሊሶም ናጽነት ብምምጻእ ግቡኦም ፈጺሞም እዮም። ደጊም ንሳቶም ተመክሮኦም ከውርሱናን ክሕብሕቡናን እምበር ለውጢ ከረጋግጹልና ኣይክእሉን እዮም። ዕድመን ግዜን ምሳና እምበር ምስኦም የለን። ነቲ ናይ ለውጢ መንኮርኮር እንንቀሳቐሶ ንሕና ወለዶ ድሮን ጽባሕ ናጽነትን ኣነን ንስኻትኩምን ኢና። ኣብ ፖለቲካዊ መስርሕ ዓለምና እቲ ዓቢ ክዕቅብ እቲ ንእሽቶ ከኣ ክልውጥ ቀጻሊ ቁርቁስ ኣሎ። እዚ ክልተ ውድድር እዚ ከኣ እዩ ንሓደ ሕብረተሰብ ካብ ሓዲድ ምዕባለ ወጺኡ ከየንደልህጽ ጽኑዕ ማግኔት ኮይኑ ዘውሕሶ። እቲ ዓቃባዊ ወገን ክብርታት ሕብረተሰብ ብሓድሽ ኣተሓሳስባ ከይብረዝን ከይትካእን ክከላኸል እንከሎ፣ እቲ መንእሰይ ወለዶ ከኣ ነቲ ዝኣረገን ዘየስርሕን ኮይኑ ዝስምዖ ኣካይዳ ብዓለማዊ ቅድን ኣተሓሳስባን ክልውጦ ይጽዕር። ኣብ መስርሕ ከኣ ዕቃበን ለውጥን ንሓድሕዱ ከይተሃሳሰየ ምዕሩይ ብዝኾነ ሚዛን ይተኻኻእ። ብመንጽር ፖለቲካዊ መንእሰያት ወለዶና ኣብተን ኣንጻር ምልኪ ክቃለሳ ዝጸንሓ ዝርከበን ፖለቲካውያን ውድባት ተጸንቢሮም ከይዋስኡ ነቲ ዓቃባዊ ኣተሓሳስባን ምሕደራን ስለ ዝጽልእዎ ናይ ገዛእ ርእሶም ውዳቤታት እዮም ክሃንጹ ዝጽዕሩ። ሰላማዊ ሰውራ ተርእዮታት ለውጢ ዓረባዊ ዓለም እውን ነዚ ክውንነት እዚ እዩ ዘረጋግጽ። መንእሰያት ወለዶ ንዘገምታዊ መስርሕ ለውጢ ክጻወርዎ ስለ ዘይከኣሉ ተወዳዲቦም ንሓያሎ መለኽቲ ስርዓታት ማእከላይ ምብራቕን ሰሜን ኣፍሪቃን ካብ ስልጣን ኣልዮሞም። ፖለቲካዊ ኣልያን ምሕደራ ሃገርን ግን ግድን ካብ ዓበይቲ ክምኮሩ ነይርዎም። ኣብ መወዳእትኡ ኸኣ ከምኡ እዩ ኮይኑ። ስለዚ መንእሰያት ከም ነዳዲ ለውጢ፣ ዓበይቲ ኸኣ ከም ኣማእዘንቲ ለውጢ ኮይና ተሓባቢርና እንተሰሪሕና ለውጢ ከነረጋግጽ ኣይክጽግመናን እዩ። ንውደባ መንእሰያት ሕጽረት ተመክሮ ክሓልኮ እንከሎ፣ ዓቃባውያን ወለድና ዝመርሕዎን ዘመሓድርዎን ውዳቤታት ከኣ ጸዓትን ቅልጣፈን ይጎድሎ። ስለዚ ንሕና ነዳዲ፣ ወለድና ኸኣ ብሶላ ኮይንና እንተተወሃሂድና ብዝቐልጠፈን ብዝጸፈፈን ኣብ ሸቶና ክንበጽሕ ንኽእል ኢና። ከምቲ ንቡርን ግቡእን እዚ ሕጂ እንርከበሉ ዘለና ዕድመ መፋርቕ ዕስራታትን መጀመርታ ሰላሳታትን ዘስርሕ ፍልጠትን ክእለትን ቀሲምና ካብ ዩኒቨርሲቲን ኮሌጃትን ዓለማዊ ተቐባልነት ብዘለዎ ዲግርን ዲፕሎማን ተመሪቕና ስራሕ እንሕዘሉ፣ ሓዳር መስሪትና ቆልዑ እነፍርየሉ ንዕድመ እዩ ክኸውን ነይርዎ። ሕማቕ ኣጋጣሚ ኮይኑ ግን ኣብዚ ዕድመ እዚ እንርከብ ወለዶና ኣብ ውሽጢ ሃገር ኣብ ግዱድ ዕስክርናን ባርነትን ተቖሪንና ንርከብ ኣሎና። እቶም ባርነት መሪርዎም ዝተሰዱ ኣሕዋትና ኸኣ ገሊኦም ኣብ መዓስከራት ስደተኛታት ጎረባብቲ ሃገራት ሕማቕ ህይወት ከሕልፉ እንከለዉ፣ ንዝሓሸ ጸጥታን ውሕስነትን ጉዕዞ ስደት ዝቐጸሉ ኸኣ ምስ ብድሆታት ጉዕዞ ስደት ይቆራቆሱ ኣለዉ። እቶም ምስ ሞት ተጠማጢሞም ኣብ ውሑስ ሃገር ዝበጽሑ እውን እንተኾነ፣ ገና መሊኦም ከም ዘይቀሰኑ ወረ ኣይተሓብኣናን። ስለዚ ኣብ ውሽጢ ኣብ መሳርዕ ሓይልታት ምክልኻልን ኮሌጃትን እንርከብ መንእሰያት ኮነ ኣብ ስደት እትርከቡ ኣሕዋት፣ ብስም መንእሰያት ወለዶ እዋንና ኣብዛ ሓዳስ ዓመተ 2015 ኣኣብ ዘለናዮ ንመሰልናን ሓርነትናን ሓባራዊ ግብራዊ ቃልሲ ክንጽውዕ ግቡእ ይመስለኒ። እቲ ቀንድን ወሳንን ነገር እቲ ክንገብር ኣሎና፣ ክንገብር ከኣ ንኽእል ኢና ዝብል ሓሳብ እዩ። ድሌትን ተበግሶን እንተልዩ፣ ብኸመይ ንገብሮን እንታይ ንገብርን ንዝብል ሕቶ መልሲ ኣለዎ። እቲ ቀንዲ ነገር ምሕላንን ምንቃልን እዩ። ክንገብር ንኽእል ኢና ዝበለ ኸኣ መገድን መጋበርን ስኢኑ ይፈልጥን እዩ። ተሓባቢርና፣ ኩላትና ተሓባቢርና በብዓቕምና ክንገብር እንተነቒልና፣ ነቲ ገደል ሜዳ ክንቅይሮን ነቲ ነዊሕ ጉዕዞ ከነሕጽሮን ኣይከጸግመናን እዩ። ዋላ እኳ ኣብ ዘየቕስን ሃለዋትን መንብሮን እንተለና፣ ዘይሓልፍ ሽግርን መከራን ስለ ዘየሎ፣ እዚ ሕጂ ጋሪዱና ዘሎ ጸልማት ውዒሉ ሓዲሩ ምጉሑ ከም ዘይተርፎ ተገንዚብና፣ ተስፋ ከይቆረጽና ብድሆታትና ክንገጥም ንዳሎ። ነገራት ምስ ተሓላለኹን ዓቕሎም ምስ ጸበቦምን ሓጺር ስጉምቲ ብምውሳድ ኣብ ዘይደለይዎ ዝወድቁ ኣሕዋትን ኣሓትን ከም ዘለዉ ተገንዚብና፣ ኣብ ከባቢና ንዝርከቡ ንዝተጨነቑ ኣሕዋትናን ንሕግዘሉን ንሓድሕድናን ንመኻኸረሉን ውዳቤታት ክንፈጥር ኣገዳሲ እዩ እሞ፣ ኣብ ዘለናዮ ደሃይ ሕድሕድ ብምግባር ንቓልሲ ክንብገስ በዚ ኣጋጣሚ እጽውዕን እምሕጸንን። ርሑስ ሓድሽ ዓመት ኣብ ውሽጥን ወጻእን ንዝርከብ ህዝቢ ኤርትራን ሓይልታት ምክልኻሉን። ሓውኹም ሰናይ ምሳሕ። ሽግር ዓዲ ክርሕቕ ክኾነልና ሰላም፣ ቃሕቃሕ ክብል ጸገም ክመጽእ ጥዑም እዋን። ሰናይ ክትኮነልና ምስ ሙሉእ ቅሳነት፣ መንፈስና ሓዲስና ንቀበል ሓድሽ ዓመት። ሓድሽ ዓመት ዝቖረረ ክማሙ፣ ሓድሽ ዓመት ዝጠመየ ክጸግብ፣ ሓድሽ ዓመት ጥዑም ዘመን ክምለስ፣ ሓድሽ ዓመት ዝተበተነ ክእከብ፣ ሓድሽ ዓመት ሽሻይ ክንቋደሶ፣ ሓድሽ ዓመት ከቢብና ማዕዲ፣ ሓድሽ ዓመት ትምኒቶም ክሰምር፣ ሓድሽ ዓመት ክቐስሙ ወለዲ። ሓድሽ ዓመት፣ ሓድሽ ዓመት፣ ሓድሽ ዓመት፣ ሓድሽ ዓመት፣ ሓድሽ ዓመት፣ ሓድሽ ዓመት። እዚ ድምጺ መድረኽ ኤርትራውያን መደብ መንእሰያት እዩ። ከመይ ውዒልኪ ሰላም? ዕድሜና ኣኽቢርኪ ምምጻእኪ ሎማዓንቲ መቸም ብጣዕሚ እየ ዘመስግነኪ። ምስዚ ኩሉ ሃለኽለኽ ናይ ክሪስማስ፣ ናይ ስድራ ቤት፣ ኩሉ ናብ ሓደ ወገን ውግን ኣቢልኪ ምሳና ምምጻእኪ የቐንየልና። ናይ ሎማዓንቲ ሕቶና ኦር ቃለ መሕትትና ኣብዚኣ ቁሩብ ግዜ ኣብ ኣዝማሪኖ ዝወጸት ናትኪ ኣርቲክል እያ ክትከውን። ንሳ ከኣኒ ኤርትራ፣ why I am optimistic about 2015 እያ ትብል። ሕጂ ምስቲ ናይዚ ዓመት ወዲእና ናብ 2015 ንኣትዎ ዘለና ግዜሲ ቁሩብ ምስቲ ግዜ ትኸይድ ኮይና ተረዲኣትኒ። ቁሩብ ከኣ ንዓይ ገለ ሕቶታት መሊሳትለይ እሞ፣ ሕጂ ካበይ እዩ መጺኡ? ቁሩብ ብዛዕባ እቲ ኣርቲክል ክትነግርና። ኦኬ፣ መጀመርያ የቐንየለይ ፌሩዝ፣ ከምኡውን ኩልኹም ኣባል መደብ መንእሰያት መድረኽ ስለቲ ዝገበርኩምለይ ዕድመ። ብቀሊል ዝረኣይ ኣይኮነን። ሓቅኺ ኢኺ፣ ቢዚ እዋናት እዩ፣ ግን ከኣ ኣገዳሲ ዝኾነ ክንዘራረበሉ ዘለና ነገራት ስለ ዘሎ እቲ ዕድመ፣ ኣዝየ እየ ዘመስግነኩም በቲ ዕድመ። ሓቅኺ ኢኺ፣ እታ ኣርቲክል ብዛዕባ ኣብዚ ዝመጽእ ዘሎ ቁሩብ እዋናት ኣብ ኤርትራ ክኸውን እዩ ኢለ ዝጽበዮ ወይ ድማ ካብቲ ካብ ካልኦት ሃገራትን ካብ ካልኦት ኩነታትን ዘንበብክዎ እሞ ዝተረድኣኒ ከም ዝኸውን ይኽእል እዩ ኢለ ዝሓሰብክዎ ተበጊሰ ዝጸሓፍክዎ እዩ። ኣክቹሊ ተስፋ እኳ ክበሃል ኣይከኣልን እዩ። ዋላ እኳ ተስፋ ኢለ ተረኣኽዎ፣ ብዙሕ ከኣ ምስኡ ስክፍታታት ዘለዎ ተስፋ እዩ። እንታይ እያ ትብል ብሓጺሩ ብጥቕሉሉ እቲ ክስታይሲ እቲ ስርዓት ኣስመራ ወይ እዚ ኢሳያስ ኣፈወርቂ ሰሪሕዎ ዘሎ ስርዓት PFDJ፣ ህግደፍ ክረኣይ ከሎ ምስቲ ካልኦት ሳይኮፓቲክ ሊደርስ ዝበሃሉ እዞም ብጭካኔን ብኣረመንነትን ዝተመልኡ ሰባት ዝሰርሕዎ ሲስተም ዝተፈለየ ኣይኮነን። ኣመሓድራ ምሕደራ ዝተፈለየ ኣይኮነን እዩ ዝብል። ከምቲ ናይ ናዚ ጀርመኒ፣ ናይ ስታሊን ራሻ፣ ከምኡ ናይ ማኦ ቻይና ካብኡ ዝፍለ ኣይኮነን በሃሊት እየ። ብእኡ መሰረት ድማ ኣቃውማን ኣዋድቓን ናይዚኣተን ስርዓታት እዚኣተን ተመሳሳልነት ኣለዎ። ብፍላይ ከዓኒ ናይ ናዚ ጀርመኒን ናይ ስታሊንን ኣዋድቓሲ ተመሳሳልነት ኣለዎ ዝብል ኣተሓሳስባ እዩ ዘለኒ። ንሱ ድማ ከመይ እዩ እዞም ብጭካኔ ዝተመልኡ ሰባት፣ ርህራሄ ዘይብሎም ሰባት፣ ናይ ካሊእ ሰብ ኣተሓሳስባ ከእንግዱ ዘይክእሉ ሰባት ሓደ ዝገብርዎ ነገር እንታይ እዩ? ብከባቢኦም ከዓኒ ነቲ ናታቶም ዓለም ወይ ነቲ ናታቶም ቅኑዕ ዘይኮነ ወይ ቁሩብ ስኪውድ ዝንቡዕ ዝኾነ ኣተሓሳስባ ክሳይ ንዕኡ ዝቕበሉ ዓይነት ሰባት ጥራሕ እዮም ኣብ ከባቢኦም ዝገብሩ። ነቶም ካልኦት ሰባት፣ ነቶም ቅኑዕ ኣተሓሳስባ ዘለዎም፣ ነቶም ነቲ ኣይዲዮሎጂ ወይ ነቲ ትኽክል ዝኾነ መስርሕ ናይቲ ዘቖምዎ ስርዓት ዝኽተሉ ሰባት የርሕቕዎም፣ የደስክልዎም፣ ይቐትልዎም፣ ይቕንጽልዎም፣ የጥፍእዎም እዮም። ስለዚ ከምዚ እንዳኾነ ብዝበዝሐ ቁጽሪ ነቶም ነቲ ናታቶም ኣተሓሳስባ ተቐቢሎም ዝኸዱን ወይ ድማ ከምቲ ናታቶም ዓይነት ጭካኔን ኣተሓሳስባን ንዘለዎም ሰባት ጥራሕ ሒዞም ይተርፉ። ግን እዞም ሰባት እዚኣቶም ነቲ ስርዓት ከኺድዎ ኣይክእሉን እዮም። ምኽንያቱ ዓቕሚ ይኹን ክእለት ይኹን ብስለት ዘለዎም ሰባት ነቲ ቅኑዕ ኣተሓሳስባ ብምሓዞም ጥራሕ ስለ ዝተወገዱ ካብቲ ክስታይ፣ እቶም ዝተረፉ ሰባት ነቲ ስራሕ ክሰርሕዎ ኣይክእሉን እዮም፣ ነቲ ምሕደራ ከመሓድርዎ ኣይክእሉን እዮም። እዚ ኣብ ዝኾነሉ እዋን ብዙሕ ሕጉሳት ዘይኮኑ ኣባላት ሕብረተሰብ እንዳበዝሑ ስለ ዝኸዱ፣ ነቲ ጸገም ንምእላይ ክለዓዓሉ እዮም ወይ ይለዓዓሉ እዮም ዝብል ርድኢት እዩ ዘለኒ። እዚ ኢና ከዓ ብዙሕ ቦታታት ዝረኣናቶም ነቲ ዝንቡዕ ስርዓት ዝሽፍንሉ ዝነበሩ ሰባት፣ እቲ ኢሰብኣዊነት ወይ ድማ እቲ ጭካኔ ንኸይረኣይ ብካሊእ ካሊእ ዝሽፍኑ ዝነበሩ ሰባት ምስ ለገሱ፣ እቲ ሰብ ነቲ ጭካኔ ብጭካኔ እዩ፣ ከምዚ ኮይኖም እዮም እኮ፣ ከምዚ ኮይኑ እዩ እንዳበለ ዘመኽኒ እንዳወሓደ ብዝኸደ ቁፅሪ እቲ ህዝቢ እቲ ሪያሊቲ ክሪኦ ይኽእል ማለት እዩ። ስለዚ እቲ ህዝቢ ከዓ ነቲ ሪያሊቲ ምስ ረኣዮ፣ ምስ ዳህሰሶ፣ ካሊእ ኣማራፂ፣ ካሊእ ሓድሽ ነገር ካብዚ ስርዓት እዚ ክመፅእ ከም ዘይክእል ምስ ፈለጠ ናይ ግድን ክለዓል እዩ ድብል ከምኣ እያ ትብል። ቁሩብ ኣንዊሐን ከለኹ ግን እታ ኣርቲክል ከምኣ እያ። ግን እቲ ተስፋ ህዝቢ ክለዓል እዩ፣ ህዝቢ ቻሌንጅ ክገብሮ እዩ፣ ከምዚ ኢሉ ክቕፅል ኣይክእልን እዩ ድብል ክኸውን ከሎ፣ ከምቲ ካሊእ ቦታታት ዝተረኣዮ፣ እቲ ስክፍታ ከዓኒ ኣብ ኣዝዮም ዝጨከኑ ሰባት፣ ብጭካኔኦም ጥራሕ ኣብቲ ቦታ እቲ ዝፀንሑ ሰባት፣ ኣብ ኢድ ዞም ሰባት እዚኣቶም እንዳወደቕና ንኸይድ ኣለና እሞ እንታይ ዓይነት ነገር ክገብሩ ይኽእሉ እዮም፣ እንታይ ዓይነት ካፓሲቲ ኣለዎም ድብል ስክፍታታት ከዓ ኣሎ። ስለዚ ክልቲኡስ ብሓንሳእ ዝኸይድ ነገር እዩ። ግን እቲ ሓደ ዝፍለጥ ነገር፣ ኣብ ዝተናውሐ ግዜ እቲ ከምዚ ዓይነት ሲስተም ኩሉ ሻዕ ከም ዝወድቕ እዩ። ፓቶክራሲ ይብልዎ ኣብ ሓደ ሓደ ሊትሬቸር፣ ኣብ መብዛሕትኡ ኣብ ፖለቲካል ሳይኮሎጂ ፓቶክራሲ ይብልዎ። ልክዕ ከምቲ ኣሪስቶክራሲ ዘሎ ወይ ዴሞክራሲ ዘሎ፣ እዚ ከዓ ፓቶክራሲ ወይ ሕሙም ሲስተም፣ ሕሙም ምሕደራ ተባሂሉ ይፅዋዕ። ኦኬ፣ እሞ ሕጂ ኣብቲ ከምቲ እታ ኣርቲክል ኣንቢበያ እየ። ኦፍ ኮርስ እቲ ኣብኡ ዘንበብክዎ ምስቲ ሕጂ ዝሪኦ ዘለኹን ኩላትና ንሪኦ ዘለናን ወላ ኣብቲ ማይነር ኣብቲ ዝነኣሰ ክንዕዘብ ከለና እውን እቲ ሲሚላሪቲስ ይረአ እዩ። ፎር ኤግዛምፕል ከምቲ ኣብቲ ኣርቲክል ትብልዮ እቲ ናን ስቶፕ ስቕ ኢልካ ዘረባታት ምንዋሕ እሞ ኣብቲ ዘረባ ግን ዝኾነ ነገር ጭቡጥ ትሕዝቶ ዘይብሉ ክኸውን፣ ነቲ ህዝቢ ሲ ወላ ነቲ ሰማዒ ኣንሰር ዘይብሉ፣ መልሲ ዘይብሉ ዘረባ ምብዛሕ፣ ከምዚ ኩሉ ግዜ ዓመት ዓመት ወይ ኣብ ዘዝመፀና ኢሳያስ ዝብሎ ማለት እዩ። ከምኡታት ይረአ እዩ። ሕጂ ክሓተኪ ዝደለኹ፣ ኦኬ፣ እዚ ትብሊ ኣለኺ፣ እቲኦም ሓለፍቲ እቲ ዝኾነ ዲክቴተር በዛ ዓይነት ሳይኮሎጂካል ስቴተስ ዝኸይድ ዘሎ፣ ነቲ ሰባት ኤሊሚኔት እንዳገበረ፣ ነቲ ቻለንጅ ዝገብሮ ኤሊሚኔት እንዳገበረ ክኸይድ ከሎ፣ ነቲ ናቱ ስራሕ ወይ ናቱ እከይ ዝኾነ ስራሕ ዝሽፍነሉ ስእን ኣሎ ኢን አ ወይ። ሓቀይ? ኣዎ። ኦኬ። ግን ሰርቫይቫል ከዓኒ፣ ከምዚ ዓይነት ዝኾነ ረጂም ከዓኒ ሰርቫይቫል ዘለዎ ረጂም ከዓ ንርኢ ኢና። ሶ በቲ ሓደ ወገን፣ ኢን ዘ ፍሊፕ ሳይድ፣ በቲ ሓደ ኩርናዕ ክንሪኦ ከለና ነዚ ስኒ ካብዚ ሜይቢ ሕጂ ዘለዋ ኮምፕሊት ኣይዞሌሽን፣ ካብኡ ንላዕሊ ኣይዞሌሽን ኮይና ኸኒ ሰርቫይቫል ሬት ናቱ ክህልዎ ዶ ክእል ኢልካ ክትሓስቢ? ፎር ኤግዛምፕል ከም በዓል ኖርት ኮሪያ፣ which is almost similar kind of እቲ ናቶም ስታንድ፣ I would say እቲ ናቶም፣ እቲ ሕጂ ፎር ኤግዛምፕል እቲ ሓላፍ እቲ ዲክቴተር ዘሎ ኣብ ኖርት ኮሪያ፣ መን እዩ ዘሎ ኣብ ከባቢኡ ክንብል እንድሕር ኮይና፣ ኢትስ የስ መን፣ እቲኦም ሕራይ ዝብሉ እዮም እምበር እቶም ቻለንጅ ዝገብሩ ኣይኮነን። The same as ኢሳያስ ዘለዎ። ሕጂ ግን ናቶም ሰርቫይቭ ክገብሩ ከዓ ንርኢ ኣለና። ካብዛ ዓይነት ከመይ ጌርና ኢና እሞ ክነውፅእ ኢልክ ትሓስቢ? በቲ ሓደ ኩርናዕ ክንሪኦ እንድሕር ዘለኹ ሕጂ፣ እቲ ሓቂ ይወፅእ ስለ ዘሎ፣ ብክልተ ወገን ከምቲ ዓንተይ ዝበልክዮ፣ በቲ ሓደ ሳይድ ዝሽፍነሉ ወይ ድማ ነቲ በቲ ስርዓት ዝግበር ዘሎ ገበን ይኹን እቲ ኩሉ እቲ ዘይፅቡቅ ምሕደራ፣ እቲ ንኤርትራ ዘይጠቅም ነገራት ኩሉ በቲ ሓደ ሳይድ ይረኣይ ኣሎ። ይረኣይ ኣሎ። ምክንያቱ እቶም ዝሽፍኑ፣ እቶም ንነዊሕ ዓመታት ነቲ ዝፍጠር ጋፕ እንዳመልኡ ዝኸዱ ዝነበሩ ሰባት ወይ ኣብ ዒራዒሮ ኣለዉ፣ ወይ ኣብ ስደት ኣለዉ፣ ወይ ሞይቶም እዮም፣ ወይ ኣብ ካሊእ ቤት ማእሰርትታት ሃለዋቶም ኣጥፊኦም እዮም። ስለዚ በቲ ሓደ ሳይድ እቶም ዝሽፍኑ ኣካላት የለውን፣ በቲ ሓደ ሳይድ ከዓኒ እቲ ስራሕ ከዓ ክስራሕ ኣይክእልን እዩ ዘሎ። ትምህርቲ ብግቡእ ኣይከይድን እዩ ዘሎ። ናይ ጥዕና፣ ናይ ሕክምና ኩነታት፣ ስድራ ቤትና ኩላህናስ ንፈልጦ ኢና። ንዝነኣሸን ንዝዓበየን ሕክምና ሱዳን እዩ ድምፃእ። ሕጂ ንእሽተይ ኦፕሬሽን ክትገብር ሱዳን ክትመፅእ ኣለካ። ካብኡ ቁሩብ ዕብይ ዝበለ ተኮይኑ ኣውሮፓ ክትመፅእ ኣለካ ስድራ ተልዩካ። ምክንያቱ እቲ ስራሕ ይስራሕ ኣየለን። እዚ ከዓኒ ናብቲ ዲሳቲስፋክሽን፣ ናብቲ ናይቲ ህዝቢ ቁጥዐ ቢልድ እንዳገበረ እዩ ድኸይድ። ነዚ ኦፖርቹኒቲ እዚ ሚስ እንድሕር ጌርናዮ ግን ሓቅኺ ኢኺ፣ ከምቲ ናይ ኖርት ኮርያ ዘይኮነሉ ምክንያት ፈፂሙ የለን። ሕጂ ኣብዚ እዋን እዚ ምስ ኖርት ኮርያ ቁሩብ ቁሩብ ዝፈላልየና ነገራት ኣሎ። ንኣብነት እቲ ኮኔክሽን ምስቲ ኣብ ዳያስፖራ ዘሎ፣ ኣብ ውሽጢ ሃገር ዘሎ፣ እዚ ሕጂ ንስኻትኩም ትገብርዎ ዘለኹም ካልኦትን ሬድዮታትን ዌብሳይትታትን ካልኦት ዝገብርዎ ኣብቲ ውሽጢ ዓዲ ፐነትሬት ገይሮም ዝኣትዉ ዘለዉ ናይ ዓርቢ ሓርነት ስራሕ፣ እቲ ካሊእ ካሊእ ንገብሮ ዘለና ስራሓት ኩሉ እቲ ኣብቲ ውሽጢ ዓዲ ሕጂ ኣብዚ እዋን እዚ ኣቱ ኣሎ። ኣብዚኣ ግጥም እዚኣ እንድሕር ስዒሮምና ግን፣ ህግደፍ እንድሕር ስዒሮምና ኣብዚኣ ግን፣ እዋ ከም ኖርት ኮርያ ዘይንኾነሉ ንዘመናት ከዓኒ ካብ ዝኸፍአ፣ ካብዚ ሕጂ ፀቢቡ ዘሎ ዝገደደ ፅበትን ኣይዞሌሽንን ኣቲና ዘይንኸደሉ ምክንያት የለን። ስለዚ ነዚ እዩ ከዓ ተስፋ እውን እዩ በቲ ሓደ ሳይድ፣ በቲ ሓደ ሳይድ ከዓኒ ስክፍታ እውን እዩ ድበልኩኺ። ኦኬ። ኦኬ፣ እሞ ነቲ ከምዚ ቀዲምና ክንብሎ ፀናሕና ነቲ ናይ ኖርት ኮርያ ኮይንዎ ዘሎ ንዕኡ ከምኡ ንኸይንኸውን፣ ኦብቪየስሊ ሕጂ ከዓ እቲ ዓድና ከዓ ናበይ ገጻ ትኸይድ ኣላ፣ እንታይ እዩ ኣብ መንገድና ዘሎ እንዳበርሀልና ስለ ዝኸይድ ዘሎ፣ እቲ ስራሓት ኣብ ደገ ዘሎ ወላ ውሽጢ ዘሎ ንዕኡ ንኽንውግንስ እንታይ ክንገብር ኣለና እሞ? ብዙሕ ክንዘራረበሉን ፕላን ክንገብረሉን ኣጸቢቕና ክንሰርሖ ዘለና ስራሓት ኣሎ። ከምቲ ብዙሕ ሻዕ ንዘራረቦ፣ እቲ ኢንዲቪጁዋል በበይኑ ንገብሮ ዘለና ስራሕ ጽቡቕ እዩ። ወል፣ ገሊኡ ጽቡቕ እዩ፣ ኣትሊስት። ክተባባዕ ዘለዎ ነገራት እዩ ከዓ። ግን እቲ ኣብ ወጻኢ ዘሎ ሓይሊ ኣድማዒ ዝኾነ ስራሕ ንክሰርሕ እንድሕር ኮይኑ፣ ወይ ድማ ነዛ ዓዲ ካብ ሓደጋ ከውፅኣ እንድሕር ኮይኑ፣ ነቲ በበይኑ ዝግበር ዘሎ ስራሓት ናብ ሓደ ስትራቴጂ ከነምፅኦ ክንክእል ኣለና። ንኣብነት፣ ከምቲ ኣንቲ ዝጠቐስክዎ፣ ኣብ ዓርቢ ሓድነት ንሰርሖ ስራሕ ኣሎ፣ ኣብ ደገን ኣብ ውሽጥን ተዋሂድካ፣ ኣብቲ ውሽጢ ዘለዉ ኣክቲቪስት ሰፖርት፣ you know፣ ተሓጊዞም፣ ብኣና ተደጊፎም፣ ንሳቶም እውን ንዓና ሓሳባቶም ኣካፊሎም፣ ብሓደ ኮይንና ኣብቲ ውሽጢ ሃገር ስራሕ ዝስራሓሉ ኩነታት ንርኢ ኣለና። ካሊእ ሕጂ ብቐረባ ግዜ ሎንች ዝግበር ዓሚ ዝተገብረ ነዚ ናይ ሃገራዊ ኣገልግሎት ከም ባርነት ኮይኑ ከም ዘሎ፣ እዚ ከዓኒ ኣብቲ ዓለማዊ ሕጊ ቻለንጅ ክግበር ከም ዘለዎ ዝሕብር ካምፔን ተገይሩ ነይሩ። ዓሚ ሕጂ እውን እንደገና ሓድሽ ሎንች ክግበር እዩ። እዚ እውን ኣሎ። እዚ ብሬድዮታት ትገብርዎ፣ ብመራኸቢ ብዙሃን ዝግበር ብዙሕ ዓይነት ኣክቲቪቲታት ኣሎ እሞ ነዚ ኩሉ ሲ ኣብ ሓደ መሪሕነት፣ ኣብ ሓደ ኦርጋናይዜሽን ከይኮነስ ኣብ ሓደ ስትራቴጂ በዚ ዓመት እዚ እዚኣተን እየን እሞ እተን ዝዓበያ ሽግራትና ኮይነን ዘለዋ። ነዚኣተን ከመይ ከመይ ጌርና ኩላህናስ በብቲ ናህና ዘሳትፈና ዘሎ ጉዳያት፣ እቲ ንዓና ኤክስፐርቲዝ ጌርናሉ ዘለና ጉዳያት፣ ናይ ሃገራዊ ኣገልግሎት ድዩ፣ ናይ ሃይማኖት ስደት ድዩ፣ ናይ ስደት ናይ ፍሪደም ኦፍ ኤክስፕሬሽን ድዩ፣ ናይ ጋዜጠኛታትን ናይ መሰል ነብስኻ ምግላፅን ፍሪደም ኦፍ ኣሶሲዬሽን፣ መሰል ናይ ማሕበራት ምፍጣር፣ ነንሕድሕድካ ፖለቲካዊ ኩነታትካ ኦርጋናይዝ ምግባር፣ ነዚታት ኩሉ በብቲ ዘለና ዝቆምናሉ ኦርጋናይዜሽናት ግን ዝተወሰና ሜሴጃት፣ ዝተወሰና መልእኽትታት ሒዝና እንተንብገስ ብዙሕ ኣድማዒ ስራሓት ክንሰርሕ ንኽእል ኢና። ብፍላይ ከዓ ኣብዚ እዋን እዚ፣ በዚ ዓመት እዚ፣ እቲ ዝዓበየ ኣድቫንቴጅ ዘለና እቲ ብመርማሪት ኮሚሽን፣ ኢንኳይሪ ኮሚሽን ኣብ ብናይ UN ዝቆመ፣ ብኡ ብዙሕ ኣድቫንቴጅ ክህልወና እዩ። ናብኡ እቲ ዝተገብረ ገበናት ዝርዝራቱ፣ እቶም ገበነኛታት፣ እቲ ገበናት ዓይነት፣ ናይ መሰላት እዩ ድገሃስ ዘሎ ዝብል ነገራት ኩሉ፣ ነዚ ኩሉ እንድሕር ኤክስፖዝ ክንገብሮ ወይ ድማ ከነቃልሖ እንድሕር ክኢልና፣ በቲ ሓደ ሳይድ እቲ ኢንተርናሽናል ኮሚኒቲ ወፅዓና ይርድኦ፣ በቲ ሓደ ሳይድ ከዓኒ እቶም ገበን ዝፍፅሙ ዘለዉ ከዓ ንዘለኣለም ኣብዚ ሰይጣናዊ ኢቭል ዝኾነ፣ ኣብዚ ሕሙም ዝኾነ ሲስተም ኣብኡ ተሓቢኦም ክነብሩ ከም ዘይኮኑ እንዳተረድኦም ይመፅእ። እዚ እውን ነቲ ህዝባዊ ምንቅስቃስ ንብሎ ዘለና ወይ ድማ እቲ ናይ ምንቅስቃስ ናይ ለውጢ ዝደልዩ ሰባት ንዕኡ ከዓ እንዳማዕበሎ ይኸይድ። ስለዚ ተስፋታት ኣሎ ዝብል እቲ ንገብሮ ዘለና ኣሐይልና፣ ግን ካብ ሓደ ስትራቴጂ ክንገብሮ ክንፍትን ኣለና። ከምቲ ሕጂ ናይ ብደገ ክግበር ዘለዎ ኢኺ ክትጠቕሲ ጸኒሕኪ እሞ፣ ብውሽጢ ኸኒ ሕጂ ንኣብነት ዕለት 3 ጃንዋሪ ኣሎ ጻውዒት ንሳዋ ንኽወርዱ፣ ከምኡ እውን መወዳእታ ኣይክኸውን እዩ እዚ ጻውዒት፣ ብሕጂ እውን ክመጽእ እዩ፣ ኦብቪየስሊ ክግበር እዩ። ካልእ ዓይነት ነቲ ህዝቢ ጸቕጥታት ክግበር እዩ። ነዚ ጸቕጥታትን ነዚ ጻውዒታትን ነቲ ህዝቢ ኸ እንታይ ትብልዮ? እንታይ መልእኽቲ ክተሕልፍሉ ትደልዩ? ካብቲ ፍሉይ ዝኾነ መልእኽቲ ኣይኮነን። ከምቲ መጀመርያ ዝበልክዎ፣ ሓድሽ ማለት፣ እዚ ስርዓት እዚ ሰናይ ዝኾነ ነገር ከምፅእ ዝኽእለሉ ኩነታት የለን፣ ኣይከምፅእን እዩ። ስለዚ ኮይኑ ተሪፉ በቲ ህዝቢ ክብዳህ ኣለዎ። እቲ ህዝቢ ክሳዕ ዘይበድሆ ነዚ ስርዓት እዚ ቻለንጅ ክገብሮ ዝኽእል ወይ ክብድሆ ዝኽእል ኣካል የለ፣ ኣይክህሉን እዩ። ጸቕጢ ብደገ ክግበር ይከኣል ይኸውን፣ ሓሳባት ካብ ደገ ክመጽእ ይኽእል ይኸውን። እታ ኣክሽን፣ እታ ምብዳህ ትበሃል ነገር ግን ካብ ውሽጢ እያ ክትከውን። እቶም ኣብ ውሽጢ ዘለዉ እዮም ክገብርዎ ዝኽእሉ። ስለዚ እቲ ህዝቢ ሲ ነዚ ክፈልጥ ኣለዎ። ማለት፣ ዓመት፣ 2 ዓመት፣ 3 ዓመት ተጸሚምካ ዝመጽእ ራህዋ ክህሉ ከሎ ምጽማም ዘሎ ነገር እዩ፣ ባህርያዊ እዩ። ግን ንዘለኣለም ወይ ድማ ንዘይመጽእ ተስፋ ምጽማም ግን ዕሽነት እዩ። ስለዚ እቲ ምብዳህ ተጀሚሩ ኣሎ። ኩላህና ከም ንፈልጦ እዚ ሳልሳይ ወይ ራብዓይ ጻውዒት ድዩ ዝኸውን ዘሎ ሓቂ? ካብ ኦክቶበር ጀሚሩ ካብ ዝተፈላለየ ጻውዒት ይግበር ነይሩ። እዚ ሳልሳይ ወይ ራብዓይ እዩ። ነዚ እውን እቲ ህዝቢ ክብድሆ ከም ዘለዎ እዩ ዝረኣየኒ። እቲ ብጣዕሚ ናይቲ ጭካኔ ወይ ድማ ናይቲ ስርዓት ብፍላይ ከዓኒ ኣብ መንጎ ኣመንቲ ክርስትና እዚ ናይ ልደት እዋናት እዩ። ልደት ከዓኒ ብዕለት 6 ወይ 7 ኣቢሉ እዩ ዝኸውን ዘሎ። እዚ ጻውዒት ከዓኒ ዕለት 3 እዩ። እዚ ሲ እንታይ እዩ ዘርእየኒ? እቲ ስርዓት ክሳዕ ክንዲ ምንታይ ነቲ ናይቲ ህዝቢ ድሌትን ሰንሲቲቪቲ ብዛዕባ እቲ ህዝቢ ገለ ሓንቲ ምግዳስ ከም ዘይብሉ እዩ ዘርእየካ። ንዕቀት፣ ንዕቀት እዩ። ምክንያቱ ኣውደ ኣመት እንዳኣተወ ናይ ስድራ ቤታት ምትእኽኻባት ካሊእ ካሊእ እቲ ባህልና ኩላህና እቲ ዝዓበናሉ ስለ ንፈልጦ ኣብዚ ከምዚ ኣብ ዝኾነሉ እዋን ንዑ ክተቱ እሞ ናብ ታዕሊም ውረዱ ኢልካ ኣዋጅ ምውፃእ ብፍፁም ነቲ ህዝቢስ ወላ ሓንቲ ሓልዮት ከም ዘይብሉ እዩ ዘርእየካ። ኣትሊስት በዚኣ ከማን እቲ ህዝቢ ቻሌንጅ ክገብር ሙሉእ መሰል ኣለዎ ኢለ እየ ዝኣምን። ስለዚ ከምቲ ዝሓበሩኒ እቶም ብፆተይ ኣብ ውሽጢ ሃገር ዘለዉ፣ እቲ ህዝቢ ሕጂ እውን ቻሌንጅ ክብድሆ፣ ነዚ ፃውዒት እዚ ክብድሆ ተዳልዩ ከም ዘሎ እየ ዝፈልጥ። ኣብዚ ክፀንዕ እየ ዝላቦ። ኦኬ። ኣብ ዝሓለፈ፣ ናይ መወዳእታ ሕቶ እያ ሰላም፣ ብዙሕ ሒዝና ከለና። ኣብ ዝሓለፈ ሰሙናት ዓርቢ ሓርነት እዚ ናይ ስእላዊ ዝኾነ መሰጅ ግራፊቲ ገይሮም ነይሮም እሞ ብዛዕባኡ ቁሩብ ክትነግርና። እወ፣ ኣብ መናድቕ፣ ኣብ ጽርግያታት፣ ኣብ ዝተፈላለየ ቦታ ብቀለም ዝተፈላለየ ጭርሖታት ጽሒፎም ነይሮም። እዚ ከዓ ናይቲ እንዳማዕበለ ወይ ድማ እንዳዓበየ ዝኸይድ ዘሎ ተቃውሞኦም ወይ ድማ ምልዕዓሎም ምልክት እዩ። ነዚ ከም ዝገበርዎ፣ ብኸመይ ዓይነት ኩነታት ነቲ ዝገበርዎ ከዓኒ ዝተፈላለየ ኤግዛምፕልስ ወይ ሳምፕላት ከዓ ሰዲዶምልና ኣለዉ ብስእሊ። ብሓፂር ግዜ ውሽጢ ኣብዚ ነቲ ኣብ ዳያስፖራ ዘሎ ምንቅስቃሳት ከም መተባብዒ ንክኸውን ክንዝርግሖ ኢና። እቲ ብጣዕሚ ዘሐጉሰኒ ወይ ዘሐብነኒ ከም ኣባል ናይ ዓርቢ ሓርነት፣ ከም መቃልስቶም ነቶም ኣብቲ ውሽጢ ኮይኖም ዝቃለሱ ዘለዉ፣ በታ ንእሽተይ ዓቕሚ መጠን ከዓ እቲ ኣዝዩ ዘሐጉሰኒ፣ ብዘይ ፍርሒ፣ እቲ ቪድዮታት ይሪኦ ነይረ ዓንተይ እሞ፣ ኣይ ፈሪሐ ኣይፈልጥን እየ፣ ወላ ሓንቲ ዘፍርሕ ነገር የለን እንዳበሉ ንሳቶም ንነብሶም ተቢዖም ንዓና የትብዑና ኣለዉ። ከምቲ እስኹም ትፈልጥዮ ባዕልኹም ኢንተርቪው ጌርክዮም ስለ ዝነበርኪ፣ ብድፍረት ብሙሉእ ምትእምማን ነቶም ኤርትራውያን ሚድያ ይኹን ነቲ ኢንተርናሽናል ሚድያ እውን ኢንተርቪው ሂቦም ነይሮም። እዚ ከዓ ቀፃሊ ስራሕ እዩ። ቀፃሊ ስራሕ እዩ። ንኻልኦት ንምትብባዕ፣ ንኻልኦት ንምውዳብ፣ ንኻልኦት እቲ ፍርሒ ክቕንጠጥ ስለ ዝኾነ፣ ብጣዕሚ ዘሐጉስን፣ ንዓይ ናይ 2014 ጀጋኑ ኢለ እየ ዝፅውዖም። ንዓይ ጀጋኑ እዮም። ስለዚ በዚ ኣጋጣሚ እዚ ከዓኒ ንኩሎም ኣባላት ዓርቢ ሓርነትን እቶም ተሓጋገዝቶምን ኣብ ውሽጢ ሃገር ዝርከቡ፣ እንቋዕ ናብ 2015 ኣብፅሓና። እንደገና ከዓኒ ኣጆኹም በርትዑ፣ ምሳኻትኩም ኣለና ክብል እፈቱ። ኦኬ፣ የቐንየልና ሰላም፣ ክብረት ይሃበልና፣ እንድ ርሑስ ሓድሽ ዓመት ንኹላትና ህዝቢ ኤርትራ። የቐንየልና ፌሩዝ፣ ታንክ ዩ። ኣብ ሕቖኺ ኣብ መዋቕቲ ቤተይ ኣብዛ ሓዳስ ዓመት ኣብ በሪኽ ሓርነት ሽግ ወሊዐ ብርሃን ኣብ ሰላምን ራህዋን ሳኺ ሳኺ ሳኺ። ኣብዛ ሓዳስ ዓመት ሓጎስ ክኾን ፌስታ ስመር ወዲ ሃገር ሕጂ እያ ሰዓታ። ነኾ ጸርጊ ብርሃን ብጩራ ቀረባ ጸልመት መትዩ ዝብል መሬት ተምርሓባ። ኣጆኺ ኤረ መጻኹ ምስ ኣሕዋተይ። በደልትኺ ዓደይ ኢዶም ኣይስኣኑ ዝርንዛዕ ንብዓትኪ ይውሰዶም ውሕጅ ኮይኑ። Ariam, Rita, Hosanna. Three ordinary names of three ordinary girls. Not so different from my little sister Wintana, who would beg me for my last chewing gum or borrow my books and DVDs, and they end up disappearing in her jungle of a bedroom, or steal my brand new socks. Or like my cousins Abigail and Rowena, who are like Wintana in so many ways, yet different in their own way. Or like my friends Dina, Elisa, and Sarah, that I grew up with and have known all my life. I bet Ariam, Rita, and Hosanna were no different to the thousands of young girls who were born and raised in Asmara, giggly and shy one moment, vivacious and adventurous the next. I'm sure they had dreams, vivid and very much alive too, like my dreams of finishing high school with high enough grades to get me into that coveted university place, make my family proud and earn me another step towards my independence. I'm sure they spoke to each other about the kinds of shoes and nail polish and all the frivels that ordinary girls talk about. I'm sure their parents had dreams, big Eritrean dreams for them too, but current Eritrea isn't a place for people with big dreams or small dreams. And that is how three girls my age had to take a non-ordinary journey out of Eritrea and die an extraordinarily gut-wrenching death, along with several other boys and girls that were forced to make the fatal journey too. Dreams that turned into nightmares. They were mercilessly massacred for their crimes of having ordinary dreams. They disappeared into the mass grave of dreams that is Eritrea, the land that both their parents fought to liberate. This is life, ordinary life in Eritrea today. As we enter a new year, I'd like to take a moment not just to remember Ariam, Rita and Hosanna, and the many other young people that die in Eritrea and are fleeing Eritrea, and not just to salute them, although I do salute them in respect and in solidarity, but I'd also like to make a pledge to them. I pledge to not let the Eritrean dream die. I pledge to not allow their deaths to be forgotten in selfish complacency. But more importantly, I pledge to not take my ordinary life and my opportunities that I take for granted. After all, I am Eritrean, and I know full well that many Eritrean dreams have been mercilessly chased off Eritrea to be buried under desert sand or sunk deep into the heart of the Mediterranean. So I come to you with these words. God bless Eritrea. Happy New Year to all Eritreans inside the country and abroad. May the new year be a year of peace and prosperity. May it be the year where all Eritreans return home. May it be a year that ends dictatorship. May it be the year where all our prisoners are released. From your sister, Beilul. እዚ ድምጺ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ፣ ናይ ሎሚ መደብና በዚ ንዛዝም። ስጋብ ዝመጽእ ዘሎ ሰሙን ንራኸብ። ሰናይ ቅነ።